نخدقلصو أزيا ጸጋሚ ንሱ ዝጻወቶ ጸወታ ሰብ ነጊርካ ኣይኮነን ባዕልኻ بعينኻ ሪኢኻውን ክታምኖ ይዘይካል ምስ ረኣኻዮ እዚ ከማና ኣይኮነን ካብ ካለ ዓለም እዩ መጽኢልካ ይሓትውዶ ንሱ ጎል ዘእትዎ ንሱ ተሽክዖ ንሱ ናይለን ዘእትዎ መወዳድርቲ የብሉን ሰላም ክብራት ተዓዘብቲ ከመይ ቀኒኹም ሰላም ቀኒኹም ክትኮኑ ሙሉ ተስፋዩ ሎሚ ሒዘልኩ መጽኢ ደለኹ ኣመጣጻ ሊዮኔል መሲ እዩ እታ መዓልቲ ዕለት 14 ወርሒ 6 1987 እያ ነይራ ኣብ ሮዛሪዮ ዝበሃል ኣብ ኣርጀንቲና መሲ ዝበሃል ተወሊዱ ናይ ኩዕሶ ንጉስ ከም ዝኸውን ወላ ሓደ ይግምት ዘይነበሮ ኣብዛ መሲ ዝተወልደላ ዓመት ማራዶና ነዛ ዓለም ተሰራስራ ዝነበረ መብዛሕትኦም ናይ መሲ ስድራ ናይ ኩዕሶ ደገፍቲ እዮም ነይሮም መሲ ካብቶም ሰለስተ ኣሕዋቱ እቲ ዝናእሰ እዩ መሲ ኣብቲ ናይ ገዛውቱ ሜዳ ክጻወት ዝጀመረ ወዲ 4 ዓመት ኮሎ እዩ ጋርንዶሊ ዝበሃል ናይ ከባቢ ክለብ ኩዕሶ ተጻወት ነበረት መሲ ድማ ኣብቲ ቦታ ትሬኒንግ በይኑ ኩዕሶ ምስ መንደቕ ይቐልዕ ነበረ እታ ጋንታ ናይ ጸወታ ግዜ ቀረባ እሞ እኹላት ቆልዑ ተጻወት ግን ኣይነበሩን ሳልቫዶር ዝበሃል ፕሬዝዳንት ናይታ ጋንታ ንመሲ ረኣዮሞ ክጻወት ደልቱ ኮንካ ንኣዴኻ ሓቲትካ ምጻእ በሎ መሲ ንእሽተይ ስለ ዝነበረ ኣብድዩ ንእሽተይ እዩ ኣይጻወትን ኢላ ከልክለቶ እንተኾነ ግን ዓባዩ ሓንቲ ከውን እዩ ይኽድ ይጻወት ኢላ ኣፍቅደትሉ ሳልቫዶር ድማ ጸገም የለን ኣዊን ከጻወት እየ በቲ ጥቓ ደገፍቲ ዝኾነ ነገር እንተኾይኑ ንስኽ ባዕልኻ ትከተልዮ በላ ኣብዚ ሕጂ በጽሕዎ ዘሎ ደረጃ ምስ በጽሐ ሳልቫዶር ከምዚ ኢሉ ይገልጾ እዚ ሕጂ ዝገብሮ ኩሉ ቀደም ብንእሽቱ ገይርዎ እዩ እቲ ሓንቲ ፍልልይ ንእሽተይ ከሎ ኩዕሶ ኣብ ብርክ መሲ እያ ትበጽሕ ነይራ ኣብ ትምህርቲ ብዙሓት ቆልዑ ይበኣሱ መሲ ምሳና እዩ ወዲ ጋንተና እዩ ዝኸውን እናበሉ ወዲ 6 ምስ ኮነ መሲ ናብታ ዓባይ ክለብ ኒውዌል ዝበሃል ተጸምቢሩ ኣብ ቀዳሚት ጸወታ ድማ 4 ጎል ኣመዝጊቡ 6-0 ድማ ተዓዊቶም ቀንዲ ደጋፊት መሲ እታ ጫፍ ገመድ ናይ ኩዕሶ ዝተሓዘቶ ዓባዩ እያ ሳሊያኻ ትበሃል መብዛሕትኡ ግዜ ናብ ትሬኒንግ ትወስዶ ጫማ ናይ ኩዕሶ ድማ ትገዛሉ ኣብ ትሬኒንግ ምስ ባብጽሖቶ ድማ ኩሉ ግዜ ኣጀኻ ዘይኮነ ትብሎ እዚኣ ዘክራ ሓደ ግዜ ዝበለሰ ጸወታይ ክትከውን ኢኻ ኢላ ትምኽሮ ነይራ ወዲ 10 ክሳብ 11 ዝነበረሉ ዕድመ እተን ዝኸበዳ እየን ነይረን ዓባዩ ሳልያ ወዲ 10 ዓመት ኮልያ ሜታ ብኸምኡ ኢኻ መሲ ክሳብ ሕጂ ጎል ከእቱ ከሎ ንሰማይ እንዳመልከተ ዝጽምብሎ ንኽብሪ ዓባዩ ኢሉ ወዲ 10 ዓመት ኮሎ ብዘይካ መት ናይ ዓባዩ ካደ ጸገሙን ኣጋጠሞ መሲ ኣብ ዝተመርመረሉ ግዜ ጽቡቕ ዜና ኣይነበረን ዋሕዲ ናይ ግሮዝ ሆርሞን ከም ዘለዎ ተነገሩ እዚ ማለት ድማ ከም ሰው ከዓቢ ኣይከልኒ መድሃኒት ተዋሂቡ ድማ ንጎ ይወስዶ ነበረ ድሕሪ ግዜ ግን ስድርኡ ገንዘብ ክረክብ ኣይከኣሉ መሲ ብንሽትኡ ከሎ ኣሰልጣኒኡ ጎል ኣብ ዘተኻሉ ባሽኮት ክበከያ ይብሎ መሲ ድማ ብዙሕ ጎል ዘእቱ ስለነበረ እቲ ኣሰልጣኒኡ ብዙሕ ባሽኮት ይብነረ መወዳእቱ ግን ሕማም ከይሓመም ፈርሒው ብቴስታብ ዘተኻሉ ጥራይ ክበከያ ይብሎ መሲ ድማ ንኹሎም ተጻወትቲ ሽኪዑ ወላ ንባርቴሎ ሽኪዑ ኣብቲ ብጥቓ ባርቴሎ ኮይኑ ቀብቂቡ ሓፍ ኣቢሉ ብቴስታ ገይሩ የእትዋ ነበረ መሲ ከመይ ገይሩ ናብ ባርሰሎና መጽኡ ካርሎስ ዝበሃል ብራዚላዊ ኣብ ባርሰሎና ዝሰርሕ ነበረ ናይ ቀደም ተጻዋታይ የናዲ ነበረ ኣርጀንቲናዊ ኤጀንት ድማ ተጻዋታይ መሲ ዝበሃል ወዲ 13 ዓመት ፕሉስ ተጻዋታይ ኣለሞ መጽኢ ኻረዮ በሎ ካርሎስ ድማ ንመሲ ክሬ ናብ ኣርጀንቲና መጸ ብጸወቱ ኣዝዩ ተገረመ ናብ ስፔን ድማ ንፈተና ወሰዶ ኣብ ባርሰሎና ተፈቲኑ ብጸወቱ ግን ኣዝዩ ማዕጎብ እንተኾነ ግን እቶም ማናጀራት ናይ ባርሰሎና መሲ ኣዝዩ ደቂቕ ስለ ዝነበረ ብዙሕ ኣይባሃግዎን መሲን ስድራ ቤቱን ድማ ኣዝዮም ገሃዩ ምክንያቱ እቲ ናይ ሕክምና ክረኽቦ ዝኽእል ዕድል ሸዓ ነይራ ካርሎስ ግን ተስፋ ኣይቆረፀን ምክንያቱ ናይ መሲ ክእለት ስለ ድረኣዮ ዝገበረ ገይሩ ከፈርሞ ደልዩ ካርሎስ ድማ ቁሊሕ ኢሉ ሶፍት ጅቡ ዝነበረት ኣልዒሉ ንመሲ ብሓላፍነቱ ኣፈረሞ በዚ ምክንያት እዚ ከዓ መሲ ምስ ባርሰሎና ክፈርም ዝኽኣለ ኣብ ዝመፀ ሰሙናት መሲ ኩሉ ወራቐት ተፈራሪሙ ናይ ባርሰሎና ተጻዋታይ ኮይኑ ነዚ ወረዚ ድሰምዓ ኩለን ጋንታታት ከም በዓል ኣርሰናል ሪያል ማድሪድ ድማ ንመሲ ከፈርማ ንዓይን ዓይበሎ መሲ ኣብ ዓመቱ ሕክምና ተሓኪሙ ወተሓዝውን ተሳእኖ ሓደ ኣንጻር ጋንታ ባርቴላታት ነዚ ሰብ ተጠቁተብሎ ብሽጉጥ ተዘኮይኑ ኣብ ሜዳ ተጠቁተብሎ ይትኽልኒ ሃይሎም ይሓሚዎ ንመሲ ኣብ መጀመርያ ኣዝዩ ከቢድ ነይሩ ምክንያቱ ንሱ ካብ ካል ሃገር ስለ ዝመጸ ሕውስ ከዓ ስለ ዘይኮነ ብዙሕ መስመዘኑ ይዕልል ኣይነበረን ድሕሪ ቁርብ ኣዋርሕ መሲ ኣብ ሸኾነ እግሩ ተሃርመ መስበርቱ ድማ ናብ ናይ ቀደም ክእለቱ ክምለስ ኣይምለስኒ ኣጠርጣሪ ነበረ እንተኾነ ሓዊዩ ንዝብሉፅ ተጻዋታይ ወዲ ሃገራ ክኸውን ዘይትምንዮ ሃገር የላን በዚ ከዓኒ ስፔን ምስ ሃገራ ከተጻውቶ ብዙሕ ያጽዒራ እንተኾነ ግን ኣይሰለጣን መሲ ንኣርጀንቲና መረጸ መሲ ወዲ 17 ከሎ ኣብ 2014 ነታ ቀዳሚት ቲም ናይ ባርሰሎና ተጸምቢሩ ድሕሪኡ ድማ 10 ጎላት ኣመዝጊቡ